መስቲያት ቤትና መስቲያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ኮፎቲ ልሳነይ መን ዝዓፅወኒ ኣይሰገድን ኣነ ኣብ ጣዖት ምላኺ ኣጆኹም ኣሕዋት ሓጉዙና ንተሓጋገዝ ቀሪ ስርዓት ኣጆኹም ኣብ ጎንኹም ኢና ብደገ ዘለኹም ኣሕዋት ሓጉዙና ኢኹም ኩሉ ዝግበር ዘሎ ሓጉዙና በጃኹም ሓጉዙና ኣሕዋት ንተሓጋገዝ። ሙቕ ሰላምታና ይብፃሕኩም። ኣብ መላእ ዓለም ኮንኩም ንቻነል መስትያት ቤትና ብምኽፋት ምሳና ዘለኹም ዝኸበርኩም ተኸታተልቲ መደብና ንሎሚ 6 መያዝያ 2019 መስትያት ቤትና ናባኹም ከተብሎ መሪፃቶ ዘላ መደብ ነቲ ብናይ የኣክል ወፍሪ ብደገ ጀሚሩ ሕጂ ኣብ ውሽጢ ዓዲ ዝቀፃፀል ዘሎ ፃውዒት ንዕኡ ብዝምልከት ንዕኡ ዝድርዕ ሓድሽ መደብ ሒዛትልኩም ቀሪባ ኣላ። ገለገለ ካብ ኣስመራ ዝተላእከ ቪድዮታት እውን ክህልወና እዩ። ምሳና ፅንሑ ኣይተርሕቑ። ድሕሪ ዝሓፀር መስገገሪት ሙዚቃ ክንምለሰኩም ኢና። ኣብ ማሕበራዊ መራኸቢታት ኤርትራውያን ብፍላይ ከዓ ኣብ ፌስቡክ ደቂ ሃገር ካብ ስቕታ ወፂኦም ብቓልዕ ነቲ ኣብ ሃገርና ዝኸይድ ዘሎ ኣዝዩ መጨበጥ ዘይተረኽቦ ፖለቲካዊ ኣካይዳ ይኣክል ክብሉ ብፈተውትን መቕረብን ብድሆታት ክቐርበሎም ጸኒሑ እዩ። በዚ ከም ሰንሰለት እናተላገበ ንማሕበራዊ መራኸቢታት ዓብሊሉ ዘሎ ብውልቅን ብጉጅለን ዝግበር ዘሎ ናይ ይኣክል ፃውዒት ከዓ ጸላኢና ሎምቕነ ዕግርግር ክብልን ነቶም ብድምፆም ራዕዲ ዝፈጠረሉ ክህድድን ኮግባዕብዕን ርኢናዮ ኢና። እቲ ፃውዒት ግን ዶ ኣይበለን። እንሆ ቀስ ብቐስ እውን ኣብ ማእከል ዓዲ ኣትዩሎ። እዚ ንደንበ ተቃውሞ ዓብዪ ሞራል ዝህብ ኮይኑ ንህግደፍ ከዓ ኣብ ሸቕሎት ዝሸምም እዩ። እቲ ኣብ ኤርትራ ተቃዋሚ ዝበሃል የለን፣ ኩሉ ህዝቢ ኤርትራ ኣብ ጎነ እዩ እናበለ ንዓለም ክእምን ዝፍትን ህግደፍ ሕጂ ቁንጣሮ እኳ ዘይኮኑ ሓሽከት ዝኾኑ ኤርትራውያን ኣብ ደንበ ፍትሒ ከም ዘለዉ ዳርጋ ዓለም እውን ትግንዘበላ። ቅድሚ ገለ 10-20 ዓመታት እኳ ሓቂ ሓይሽ ህዝቢ እውን ንባዕሉ ኣብ ድንግርግሪ ነይሩ። ሎሚ ቴክኖሎጂ ብዝፈጠረልና ዓድል ግን ንሕና ደለይቲ ፍትሒ ኣብ ህዝቢ ኤርትራ ደቂ ሕድርትና ከም ዘይኮንና እንታይ ደኣ ውላዱን ሓውን ምዃንና ብመንገዲ ሳተላይት ሬድዮታት ድምፅና ክሰምዕ ብመንገዲ ሳተላይት ቴሌቭዥናት ከዓ ገፅና ክርኢ በቂዑ ኣሎ። ካብኡ ፍሉይ ብዝበለ ድማ ሎሚ ቕነ ህዝብና እቲ ናይ ኣክል ፃውዒት ብዝግባእ ተረዲኡስ ንሱ እውን ይኣክል እናበለ ብዙሕ ስራሓት እናሰርሐ ይንቀሳቐስ ኣሎ። እቲ ኣብ ደገ ጥራሕ ተሓፂሩ ዝነበረ ዋጭዋጭ ኤርትራውያን ኣብ ውሽጢ ዓዲ እውን ምልሓሙ ከዓ ኣዝዩ ንቓልስና ሞራልን ፍናንን ዝህብ እዩ። መላግቦ ዘይብሉ ቃልሲ ክዕወት ግን ኣይክእልን እዩ። ቃልሲ ኣብ ሓደ ቦታ ደው ክብል የብሉን። ገለገለ ኤርትራውያን ዓቕሎም ኣፅበብ ምሰበሉ ዝደጋግምዎ ዘረባ ኣሎ። ንኸይድ ዶ ክሳብ መዓሲና ኣብዚ ኮይና ክንዛረብ በቃ ተቢዕና ንዓዲ ኣቲና ንኢሳያስ ንቕተሎሞ ንዓርፍ ኢሎም ውድእ ውድእ ዘብልዎ ኣለዉ። ኮይኑ ግን ኣብ ኤርትራ ለውጢ ንምምፃእ ግድን ኣይኮናን ናብ ውሽጢ ኤርትራ ክንኣቱ። ኢሳያስ ስለ ዝተቐተለ እውን ኣብ ኤርትራ ፍትሒ ይነግስ ማለት ኣይኮነን። ቃልሲ እናተመላላእካ እናተተኻኽእኻ ኣብዘ ዘለኻዮን በቢ ዝጥዕመካን ኣብ ተድመዓሉን እዩ ዝዕወት። ኩሉ ብሓደ ንሓደ ንፁር ዓላማ እንተወፊሩ እዩ ከዓ መወዳእትኡ ዝፅብቕ። ሎሚ ኣብ ሰማንያታት ኣይኮናን ዘለና። ኣብዚ ሓድሽ መዋእል ዘመነ ሓበሬታ ቃልሲ
بسبب غامبالن كجحر منطرح اي كايدني عبز زمن منغستات عالم كابسلت انام نقنق الام شلو الام زصدفو تقاوامي ام كابوم نلعلي بمعكن حبريتا مزحيش بدبلوماسين قطباون حليفو مزخيدي عبنا ايرتراوان دم بتقاومو كساب حجز صنحا اكايدا خا اوشت انان ابانان طرحيت حصيرو نيرو بحيلي ميديا دبلوماسين قطبان نهغدفكن ودادرو اي بقعنان مساوشت عدز نبر حزب ايرتراون ملاغبو اي صنحنان هغدف كونيلو حزب ابغودنا كيسلف كابانا متانكرح بتنسوز وندنا معكن زينا شمنا كصلمن بتحت هاغراونات كخسنان يصنيحو حجقن نابطقنا عنفت نمرح زلنا نمثل مدبر تلفزيونات ايرتراوان الناس سنا يمصالوا تلفزيون اسنان ايريساتن تقلق لنا لو ريدتات اقديمن زجمرا خوينن نساتنون يقصلالوا ጉዳይ ቁጣባን ዲፕሎማሲን ግን ገና ዘይተመለሰ ሕተ ኾይኑሎ ምሁራን ኤርትራውያን ኣብ ቃልስን ፍትሒ ኢዶም ክሕወሱን ብዘለዎ ማዓጹ ምስ ተፈላለየ ሃገራትን ማሕበራትን ንዓለም ከላሊዎ ግቦኦም ክሰርሑ ዘለዎም እዩ ቦቢናውን ቁጣባዊ ሓገዛት ካብ ህዝብን ካብተን ቃልስና ዝድግፋ መንግስታትን ትካላትን ከተኣኻኽቡ ክእሉለዎም እዚ ከምዚ ኢሉ እንከሎ ግን እቲ ዝዓበየን ወሳንን ጉዳይ ውደባ እዩ زيتو ودبا قالسي مودعتو نحن فشفشي سلازي ودبا اتابدن بتقاومنا بخيرو زلو عبي قدايو نايزي منقالي مبزحتو اوان بقع كيتا قزئت عم معاس نحرداز زقبار كتاعتيو اتبقادا منت كنقبرو زقبقنا بتناي مودعتها نجمرا لنا قلي قلينا ناتي حساب انت زي سعيرو اني اللخون النابل كازقبار نيان النتن تعبيتن تابياتون يتساواتلنا لو ናይ ምንጽጻ ግን አሽሙርን ጠባያቱን ይርአዩ አነ ዝበልኩዋትኹን ወይ ብድሕረይ ሰዓሪ ትብቆላ ዝዓይነት እዩ ስለዚ ጎድኒ ጎድኒ ናይቲ ኩሉ ንቓልስና ዘድልየና ዓጥቅጣት ፍልይ ዝበለ ሓሳብ ተቐበልቲ ክንከውን ከድልየና እዩ ፍትሓዊ ምዃን ማለት ወላ እውን ነቲ ንስኻ ዘይትድግፎ ጉዳይ ብዝበዝሑ ደቂ ሃገር ደገፍ እንተረኺቡ ውሒጥካዮ ክትከይድ ስለ ትግደድ ጥራሕ ዘይኮነ ካብቶም ዝድግፍዎ ንላዕሊ ኣበርቲዕካ ክሰርሓሉ ስለ ዝግብኣካ እዩ ነቶም ኣብ ቃልሲ ዘየለዉ ግን ከዓ ኣዝዮም ዘናሽውኹም ሰባት ግን ኣይትገደሱሎም ምክንያቱ እቲ ሎሚ ንስኹም እትሕልፍዎ መከራ ፅቡቅ ገይሩ ክርድኦም ስለ ዘይክእል ኣብ ምርድዳእ ክትበፅሑ ኣይትኽእሉን ኢኹም ንኣብነት ሓደ ኤርትራዊ ብፍላይ ኣብ ምዕቡል ዓለም ዝነብር እንተኮይኑ ወይ ንመንግስቲ ደጊፉ ወይ ከዓ ኣፉ ብመሓዝ ጥራሕ ኣብቲ የለኹ ኣብቲ ኢሉ ጉዳይ ህይወቱን መነባብርኡን ክገብር ይኽእል እዩ እዚ ኣዝዩ ቀሊል እዩ እቲ ንፍትሒ ዝቃለስ ግን ነዚ ቃልሲ ግዜኡ ገንዘቡ ሞራሉ ድሕሪ መሃቡ ክሳብ ህይወቱን ህይወት ስድራ ቤቱን ኣብ ሓደጋ እውን ኣውዲቑ እዩ ንፍትሒ ዝቃለስ ሎሚ ሎሚ ደኣ ድሓን እናኾነ ይመፅእ ኣሎ እምበር እቲ ቀደም ኣንጻር ህግደፍ ምዃን ማለት ካብ ሕብረተሰብ ምንጻልን ኣደዳ ጭንቀትን ኮንካ ብላሽ ንኽትተርፍ ዘተባብዕ ህይወት እዩ ነይሩ ስለዚ ካብቲ ትም ባህልን መናሸውን ኣዝዩ ብግብሪ ዝሰጎመ እዩ ዝሓይሽ እዚ ናይ ፍትሒ ቃልሲ ብዙሕ ሰብ ብተነፅሎ ዝተጨነቐሉ ገንዘቡ ግዜኡ ህይወቱን ዕድሉን ዝኸሰረሉ ስለ ዝኾነ ሓደ መዓልቲ ክዕወት ሓደር ኣለና እዩ በዚ ኣጋጣሚ እቶም ኣብ ኤርትራ ዘሎ ህግደፋዊ ጭቆና ምሕር መሪርኩም ለውጢ ሎሚ ሎም መዓልቲ እንተዘይመፅያ ዝብል ኣተሓሳስባ ዘለኩም ለውጢ ምምፅኡ ዘይተርፎ እዩ እንተኾነ ሞት ኢሳያስ ወይ ውድቀት ህግደፍ ጥራሕ ዘይኮንና ክንቃለስ ዘለና ድሕሪ ኢሳያስን ህግደፍን ኤርትራ ሰላምን ዲሞክራሲን እትውንን ርግእቲ ሃገር ክትከውን መታን ሎሚ ሓያል ውዳበ ክንፈጥር ናይ ገዛ ዕዮና እዩ ናይ ገዛ ዕዮና ከየፃፈፍና ዝግበር ለውጥታት እውን ፅባሕ ዋጋ ክኽፍለና እዩ ገለገለ ደገፍቲ ህግደፍ ኮይኖም ግን ከዓ ከይተረድኦም ዘምልቕዎ ሓደ ደስ ዝብለኒ ሓሳብ ኣሎ ንሱ እንታይ እዩ ኢሳያስ ምስ ሞተ እንታይ እያ ክትከውን ኤርትራ ዝብል ሕቶ ኣዝዩ ዘጨንቖም ብርግፅ ኢሳያስ መለኮታዊ ኮነን ሰብ እዩ ከም ሰቡ ድማ ዕምሪ ወዲኡ ካብዚ ዓለም ክፍለ እዩ ኣብ ኤርትራ ንህግደፋዊ ውዳበ ክትክእ ዝኽእል ካልእ ውዳበ እንተዘይፀኒሑ ግን እቲ ሃገር ብቐጥታ ናብ ሓደጋ እያ ትወድቕ ስለዚ ደንበ ፍትሒ ውዳበ ክሕይል ኣብ ሚድያ ቁጠባን ዲፕሎማሲን እውን ገጀፍቲ ስራሓት ክሰርሕ ይግብኦ ኣብ ደገን ኣብ ውሽጥን ዘሎ ኩሉ ተተልእኹኡ እንተገይሩ ድማ ፍትሒ ቀረባ እያ ከምቲ እትርእይዎ ዘለኹም
هزبنا كاوش تعدي مس أبدا جزر لو دم بتقامو ملاقبو فتيرو زستفل عليه حبري تاتات كم حلالف بقي علا لو مقنا قرنا تاتاس مرا بناي فتح صحفات على قلي قلا كم ما أكل كتما كساب قدايف كبخريا كساب ما يتمنايون زي صحفات زي تلتيفو عب عين هزبي بتي حلا قالي كابتي عبس مرا عب عند مبراهتي ستلتف ملق تفتحي نزي مسل امبار اتي بعبوني يا اخلني لو تسئ زل حزبنا بانا بزوم ابدج زلنا مورالو خيسبر ودا بينا نصافف كابل خوتينا صرفتاتن حد حد من نشاون وغديلنا اننات سيرنا نقدميت نسغو امبار كبرات تخاتلتي مستيات بيتنا نلومي تداليز نبرت حستو مستيات بيتنا ابزي تزازي مدلو صباح شعات ميازي اخر التشحن 19 نتي اب حبرات منغستات امريكا اب كتما سياتل استخايده ناي تقدفاوين ندلت فتحن بحر معالت زبع على اخر باتات ان نصاصيرنا نابخم كنا قربوا خن فتلينا بروخ كلام سنبات يكبرلكم عوتنا ناي قدنيو فتحاوي ارترا اب كربا ترغاغزيا تبان هنا